ድሕሪ ይዕድም። መርሓባ። ሽመይ የሆን ተኽለማርያም ይበሃል። ሒዘ መፅየ ዘለኹ ከዓ ካብ ሰብኣውነት ርሒቑ ዘሎ ሕብረተሰብ ወይ ወዲ ሰብ ማለት እዩ። ሕልና ናይ ነብስና ፖሊስ ምዃኑ ነግር። ሰብ ተሳኢኑ ጽምዋ ክብሕት ንበይነይ ምኒነ፣ ደብሪ ደብሪ ክጥምት ንዓለም ጠንጢነ፣ ብሕታውነት ክውስን ብዙሕ እየ ፈቲነ። እንተኾነ ንጣር ከም ዋህራር፣ ካብ ብሱል ከም ጥረ፣ ከም ሽሾ ሕውስዋስ፣ ካብ ሰባት ዝሕረ ኣይፍለጥን ገለ ሰብ ተተፈጥረ። ተጸብየ ለውሃት ክምእርር ኣይተረኽበን። ሰብ ተበልካስ ሰብ ትመዝግር። በዚ ዶ ትግረሙ? ብቕባጽ ዶ ትድንግጹ? ሰብ ስለ ሓሰኽሰኽ ክብል ተግባር እዩ ነቒጹ። ትናወጹ ዶ? ርእስኹም መንጸሮ ርሕዞ። ሄር ወዲ እዝግሄር ክሰኣን ኩሉ ፍሕሶ ምሕሶ። ቅንዕና ክትበንን ተንኮል ሜላ ክመሃዞ። ኣቱም ሰባት ትዕዝብትና ይብቀው። ንዕግበት ትልባቦ፣ ንልግዐ ላህመት ከም ዝኸቦ፣ ንጻንጣ ውልዶውን ርኹስ እዩ ዝልቦ። ነስተውዕል። ህይወት ከም ዘውዕል ብትልኽ ምልኽ ምስ ተኸደት እግሪ፣ ከም መስዕብ ዓውዲ ትስሕትር ሓሰር፣ ንሳ እምበር ፈርፈራ ኣውፂኣ ትነፍር። ትቑንን ማዕለማ፣ ተዋድድ ቀለማ፣ ንኸምኣ ትብእሶ፣ ዘይናቱ ተልብሶ፣ ነዛ ዕድመ ዕድመ እንቋቑሖ፣ ስጋ ሰብ ንጠብስ ደም ንጹህ ነብልዖ፣ ዘይተርፈና ይብልና። የጋጥመኩም ዶ? ማሕለኻ ብሕልኩ ሓሊኹ፣ መዋጥራት ወጢሩ፣ መትንታት ሓይኹ፣ ስጋ ሰብ ዝኾምስዕ ደማቶም ዝጭውዕ ኣሎ። ነስተውዕል እሞ፣ ሓቢርና ንማዕዶ። የእዳውና ኣይንሕጸብ፣ ቆርበትና ክጽዕዱ። ዘይተርፈና ንምንታይ? እንደገና ንርኢ። ሃሰስ ንበል። ኣበይ ኮን ትጸንሕ? ኣብ ቅድሜና ዶ ኣብ ኣፍ ልቢ ትዝንቢ? ወላስ ተሸጒጣ ሽርጎ ምርጓና ተናዲ? ሰብ ከውሒ፣ መዓርን ዕረን ላዕጢጡ፣ እከይ ንሰናይ ለቢጡ፣ ሰብ ክሳዱ ወጢጡ፣ ሓሳዊ። ኣበይ ኣሎ ሰብ? ሓንቲ እምነቱ ቅኑዕ ከም ኢዮብ። ኣበይ ኣሎ እባ? የለን ሰብ። የለን ሰብ ብዓንዲ ርእሱ። ወላ ዓው። ወንደርፉል፣ ብጣዕሚ ንፍዕቲ፣ ብጣዕሚ። ዋላ ኩሉ እቲ ስምዒትኪ፣ እተን ትብልየን ዝነበርኪ ቃላት ምስቲ ገጽኪ እንዳተሳነያ፣ ኩለን ስምዒታት ሓልየን፣ ምሳና ዝነበረኪ ኮንታክት ምስቲ ተዓዛባይ ኣዝዩ ጽቡቕ። ድምጺ ብጣዕሚ ጽቡቕ። ኣነ እኮ መጀመርያ ዘይኮንኩ ደጋጊመ ስለ ዝረኣኹኺ፣ እንታይ ክብለኪ፣ ብጣዕሚ ንፍዕቲ ኢኺ፣ ካብ መጠን ንላዕሊ ንፍዕቲ። ኣይኮነን ዶ ዝሰምዑ ወይ ንርኢ፣ ዋላ ጽሙማን ከማንሲ፣ በቲ ናትኪ ጌስቸር፣ በቲ ናትኪ ቦዲ ላንጉዌጅ፣ ልክዕ ዳርጋ ክሊፕ እናሰራሕኪ ሳይ ጌርክያ። ጽቡቕ እቲ ምንቅስቓስ ይኹን ዋላ እቲ ምቅርራብ፣ ዋላ እቲ ኣገላልጻ፣ ምናልባት እታ ስራሕ ምሳኺ ነዊሕ ተዘይገይራ ማለት እዩ። ነዊሕ ግዜ ደጋጊምክያ ኣብ ብዙሕ ቦታታት ሳይ ጌርክያ ኮንኪ፣ ዳርጋ መሊኽክያ ከም ዘረባ መሊኽክያ ክትኮን ትኽእል ኢኺ። ግን ኣብ ብዙሕ ግዜ ከምኡ ዝተፈላለየ ስራሓት ንፍዕቲ ማለት ሲ ጽቡቕ ናይ ሞኖሎግ ክእለት ዘለኪ ኢኺ። ምናልባት ድምጽኺ ብናትና ዓቂንክዮ ከይትኾኒ። ሕጂ እንታይ ይመስለኪ? ንርሑቕ ግን ከምዚ ቁሩብ ካብዚ ክወጽእ ኣለዎ እቲ ድምጺ። ከምዚ እታ ናይ ምልሕታት ነጥፋ እያ ትብልሳ ናብ ፐርፌክሽን ክትከዲ ኣለኪ። ካብ ዘለኽዮስ ወሲኽኪ ክንርእየኪ ኣለና እምበር ናትኪ መንፈዓት መዳርግቲ የብሉን። ብጣዕሚ ናይዚ ሎም መዓልቲ ዳርጋ ኮኾብ። ኩለን ተጠቂምክለን እተን ኣብ ናይ መድረኽ እተን ንብለን ንሕና ነጥቢ ንሕዘን ኩለን ተጠቂምኪ። ምክንያቱ እቲ ንብሎ ቦዲ ላንጉጅ፣ ናይ መድረኽ ኣጠቓቕማ፣ እቲ ምንቅስቓሳት፣ ኣቃውማ፣ ገለ ንብሎ ብምሉኡ ተጠቂምክዮ። ቶናት፣ ኣቀያይራ፣ ሓቂ ከለኺ ልክዕ ትገብርዮ ምስቲ ናይ ገስቸር ነበረ። ቶን ቀይርኪ ካልእ መልክዕኺ ካብ ረሃዋ ጥራይ ዘይኮነስ ዋላ እቲ ሞኖሎግ፣ ሕጂ ዝበዝሐ ሞኖሎግ ብግጥሚ ይመጽእ ምሽ፣ ዳርጋ ገጣማይ ጥራይ ኮይኑ እዩ ዝኸይድ ሰብ። መብዛሕቱ ኣብ ሓንቲ ቦታ ኮይኑ እታ ዘድለየቶ ሓንቲ ከይዱ ኢሉ እዩ ዝኸይድ፣ ሽዑ ኣብኣ ውድእ። ንስኺ ግን እቲ ተውርድና ተደይብና ከም ድላይ እታ ሞኖሎግ እታ ግጥሚ ሲ ሙሉእ ኣብ ኣክቲንግ ቀይርክያ ንፍዕቲ። መጀመርታ ኪዳነ ይበሃል። ሒዘዮ መፂአ ዘለኹ ካስት ከዓኒ ንዓድኻ ንኽወሩ ዝመፁ ወረርቲ ሓይሊ ከመይ ጌርካ ገቲእኻ ከም ትሰዶም ዝገልፅ እዩ ማለት እዩ። ፅቡቕ፣ ካብ ከብድኻ ካብ ዝውፃእ እያ ትምፅእ። ኣጆኻ። መን ኢኻ ኢልካኒ? ኣነ ዋልታ ድኹማት ፀግዒ ውፅዓት እዩ። ኣብ ቅድሜኻ ደው ዘበለኒ ዶ ነቶም ድኻሞም መዝሚዝካ ክትዕምፆምን ክትራስዮምን ደሊኻ ዘለኻ ውፅዓት ክከላኸለሎም ርእየካ እኮ እየ። ካብ ሓይለይ ዝተዓፃፀፈ ሓይሊ ሒዝካ ኣይትጠራጠር። ብዝሕኻን ዕጥቅኻን ኣየጃጅወንን። እሞ ኸ እንታይ ደኣ? በል ዕላማይ ንልዑል ፈጣሪ ዘረዲ ተኸታሊ ሓቂ ፈታዊ ፍትሒ ስለ ዝኾንኩ ዘርዕድ የብለይ። ይስዕረካ እምበርኣር ዓወት ብብዝሒ ሰራዊት ብዝሒ ዕጥቂ ዘይኮነ ብሓቀኝነትን ፍትሓውነትን ዕላማን እዩ ዝጭበጥ። ንስኻ ዘይኮንካ ኣብቲ ተፍስሶ ደምና ክትጥሕለና፣ ንሕና ኢና ኣብቲ ነፍስሶ ደምኩም ክንጥሕለኩም። ንምንታይ ህይወት ይመርጽ? ሴፈይ ዝዓጠቕክዎ እኳ ኣንጻር ዓመጽን ዓመጽን ንምንጋስ ሓቅን ፍትሕን። ተቓሊስና ተሰዓርና ዓወት፣ እንተሞትና ድማ መስዋእትን ጽድቅን። ኣንታ ነጊረካ እኮ እየ፣ ሬሳይ ረጊጽካ እንተዘይኮይኑ ጫፍ ዓድናን ህዝብናን ኣይክትትንክፍን ኢኻ። 10 ግዜ ተዓጻጻፊ ቁጽርኻ ትነግረኒ ዘለኻ ክዳን እዩ ሓሳብካ። ኣበደን! ከብደይ ኣይክዝረገልካን። ቃልስና ንድንጋጌታት ልዑል ፈጣሪ ዘይጻረር ስለ ዝኾነ ጥርጣረ የለን ኣብ ዓወትና። በሉ ንሕና ንመስዋእቲ ተዳሊና ኢና መጺና፣ ንስኹም ድማ ንሞት ድልዋት። ሃየ ጀምሩ። ሕራይ ሄኖክ፣ እቲ ምድላዋትካ ወይ ከዓ ሒዝካዮ ዝመጻኻ እቲ ኮስቲም ብጣዕሚ ምስገን ጽቡቕ ተዳሊኻ መጺኻ። እቲ ቀዳማይ ኣብ ሚዛን ዘእትወካ ቅድሚ ዘረባ እሱ እዩ እቲ ናትካ ትርኢት። ብጣዕሚ ጽቡቕ፣ ነቲ መድረኽ እውን ኣኽቢርካ መጺኻ ማለት እዩ፣ ነቲ ውድድር። እዚ ብጣዕሚ ጽቡቕ ብልጫታት ኣለካ። ምስ መን ኢኻ ትዛረብ ጸኒሕካ? ንመን ትዛረብ ነይርካ? ዝዛረቡ ዘለኹ ነቲኦም ወረርቲ ሓይሊ ዝበልክዎም ንኽወሩ ኣብ ዓዲ መጺኦም፣ ንሕና ኸኣ በዚ ዓዲ ትውረር ኣላ መጺኦም ኣለዉ እናሞኒ። ሕጂ መጺና ንዓግቶም፣ ሽዑ ምስቲ ሓለቓ ናይቲኦም ወረርቲ ኣነ ይዘራረብ። እወ፣ ሕጂ ኣብኡ እንታይ ጌጋ ነይሩ? ሓንሳብ ምስ ሓደ ሰብ ትዛረብ፣ ንሓደ ሰብ ትዛረቦ ዘለኻ መሰለኒ ነይሩ ንዓይ። ኣብ ገሊኡ ኸኣ ንብዙሓት። ሓንሳብ በይንኻ መጺኻ ትዛረብ ዘለኻ ትመስል። ኣብ መጨረሻ ኸኣ ንሕና ኸኣ ትብል ከኣ፣ ከምዚ ብዙሓት ዘለዉኻ። እወ፣ ናተይ ዕስከር ኣለዎ። እወ። ሕጂ ንሶም ብዙሕ ዘለዎም ዕስከር ኣለዎ። ዶክተር፣ ንስኻ ዘይኮንካ ደምና፣ ንስኻ ዘይኮንካ ደምና ተፍሰናስ፣ ንስኻ ዘይኮንካ ኣብ ደምና ተጥሕለና፣ ንሕና ኢና ደምኩም ክነጥሕለኩም ኢለ መልእኽቲ። እሞ ንስኻ እንዲኻ ትብል ዘለኻ፣ ሓደ ሰብ ኢኻ ትዛረብ ዘለኻ። እወ፣ ሓላቓ ናቶም ስለ ዝኾነ። እወ፣ እሞ ሕጂ እንታይ ድዩ? በይንኻ ስለ ዘለኻ ኣብዚ ንሕና ስእሊ ኣእምሮ ክትፈጥረልና ኣለካ። ንብዙሓት ኢኻ ትዛረቦም ዘለኻ፣ ንሓደ ዲኻ ትዛረብ ዘለኻ፣ ኣብ መንጎ ኸኣ ንብዙሓት ጌርካ ኸኣ ሳይ ትገብር፣ ናይ ግራመር ማለት እዩ፣ እቲ ኣጠቓቕማኻ ማለት እዩ ሓደ። ካልኣይ እዘን ሒዝካየን ዝመጻኻ ሳይ ኣይተጠቀምካለን። ኣይተጠቀምካለን እቲ ዋልታን ሴፍን ገለንሲ፣ እዚኣ ኢኻ ሒዝካያ። ገጽካ ሳይ ኮይኑ ኣሎ። እንድሕር ጸላኢኻ ኣሎ፣ ዛረበካ ኣሎ ኮይኑ፣ ክቕድመካ እውን፣ ክሃርመካ እውን ይኽእል እዩ። ቁሩብ ኣለካ ናይ ምክልኻል፣ ዋላ ንዓኻ እውን እቲ ናትካ እቲ ምንቅስቓስ፣ ዋላ እቲ ጌስቸር ንብሎ ኸኣ ንዓኻ ምሓገዘካ። ስለዚ ኣብ ሓደ ቦታ ደው ኢልካ ኢኻ ትዛረብ ነርካ፣ ዋላ ሓንቲ ኣይትጠቀምካሉን እቲ መድረኽ። ሰሓቕካ ኸኣ እንታይ ሰሓቕ ድያ? እንታይ እያ ትጅምር ተብል ግሉፍ ወይ ዘይምጅማራ ወይ ከዓ ጽቡቅ ጌርካ ናይ ብዙሕ ዓይነት ሰሓቕ እዩ ዘሎ። ናይ ታሕጓስ ኣሎ፣ ናይ ባጫ ኣሎ፣ ናይ ምሽክዕላል ኣሎ። እታ ትገብራሲ እንታይ ኢኻ ትብል ነርካ? እወ፣ ሕጂ ብርህቲ ኣይኮነትን፣ ብርህቲ ኣይኮነትን። ካልእ እቲ ናትካ ኣቃውማ ናብ ውሱን ቦታ ኮይኑ፣ ናብ ውሱን፣ ናብዚ ጠሚትካ ምስ ኦድየንስ ክትዛረብ ኢኻ ትጽበ። ማለት እቲ መልክዕ፣ እቲ ተኸዲንካዮ ዘሎ ክዳውንትን እቲ ሰብን እቲ ካራክተርንስ ምስጣም ኣብዮም፣ ፊት ምግባር ኣብዮም፣ ንዓይ ማለት እዩ። ዓይንኻ ኣፍጢጥካ ዋላ እቲ ምንዳር ዓይንኻ እንታይ ጌርካ ብዙሕ ነገራት ካባኻ ዋላ ክጠፍኣካ ከሎ ኸዓ ከም ጠፋእካስ ንፈልጠካ ጸኒሕና። ተጋጊዩ ተጋጊዩ ምሳኻ ዘሎ ቃላት ንሓይ ንፈልጦ ኢና። ከይተፈለጥካ ንስኻ ጥራይ ኣሕ እዚኣ ጉዲለ ትብለላ በይንኻ ክትከውን ኣለና፣ ከተሽክዓና ኣለካ ማለት እዩ። ከም ተጋግኻ እንድሕር ፈሊጡ ኦድየንስ ተጋጊዩ ገለ ስለ ዝብለካ ንዓኻ እውን ሕማቕ ስለ ዝኾነ እዚአን ተዓርኻ እየን ዝሓሸ። እታ ዛንታ ቀዲምካ ስለ ዝገለጽካልናስ ንጽርቲ እያ ነይራ፣ እንታይ ትገብር ከም ዘለኻ ገለ። ግን እንታይ ኮይኑኒ ንዓይ ሞኖቶን ኮይኑኒ። ማለት ዋላ ሓንቲ ካብታ ዝጀመርካያ ስጋዕታ መወዳእታ ብሓንቲ ቶን ኢኻ ወጺኻ። ሓንሳብ ድኹን ኢልካ እምበሪ። ሕጂ እንታይ ኢና ንብል መስለካ? ነድሪ እታ ናይ መጨረሻ ፍታሕ ምስ ሰኣና ንበጽሓ እያ። መጀመርያ ህድእ ኢልና ንዘራረብ። ከነቕርቦ ከለና እቲ መደብ ብስራሕ ከነቕርቦ ከለና እቲ ስራሕሲ ትዘራረብ፣ ትነስን፣ ትንህር፣ ትውድእ። ፋይናል ኣብቲ ክብጻሕ ዝኽእል ትበጽሕ ማለት እዩ። ትውድእ። ሕጂ ካብ መጀመርያ ስጋዕ መወዳእታ ብሓንቲ ቶን ኢኻ ከይድካ። ሕጂ እዚ ኸኣ 2 ደቂቕ እኮ ነዊሕ እዩ ብጣዕሚ። ተረዲኻላ? 2 ደቂቕ ክዛረብ ሓደ ሰብ ብጣዕሚ ነዊሕ እዩ። ሕጂ እንታይ ይብል ኢልና ንጽበዮ እንድሕር ኣለና፣ ሕጂ ምናልባት ንዓይ ክትጽበየኒ ትኽእል ትኸውን። ምኽንያቱ እንታይ ክብል ከም ዝኽእል ኣይትፈልጥን ኢኻ። ንስኻ ግን ኣይከይድን እየ እምቢ ገለ ሰን እየን ተደጋጊመን፣ ሰን ትብል ሰሚዕናየን ኢና መጀመርያ። ሕጂ ይደጋገማና ስለ ዘለዋ 2 ደቂቕ ብጣዕሚ ነዊሕ እዩ። ሶ ክትቀያይር ኣልካ፣ ክትምስጠና፣ ክትሕዘና። ኣይተንቀሳቐስካን መድረኽ። ከምቲ ዝበለካ ኣይተጠቀምካሉን፣ እቲ ተኣሽሙ እንዳዘበልካ ገለ ተትኾን ኩሉ ምተጠቐምካሉ ነርካ እዚ መድረኽ። ሕጂ ኣብ ነዚ ውድድር እዚ ናይ መጀመርያ ውድድር ደሓን ክምጥን ይኽእል ይኸውን። ኣብ ኔክስት ግን ብኸምዚ ዓይነት መልክዕ ክትቀርብ የብልካን። ድምፂ ኣለካ፣ ዓቕሚ ኣለካ፣ ክትዋሳእ ትኽእል ኢኻ። ዳሕራይ ኩላህና ክንገብራ ዘለና እንታይ እያ መስለኩም? ዝኾነ ሰብ ተዋሳኣይ በይኑ ሰሪሑ ክቐርብ ኣይክእልን እዩ። ሰብ ዳይረክተር ክገብር ኣለዎ። ረኣየኒ ከመይ ኣለኹ፣ ሓግዘኒ ክብል ኣሎ ንዝኾነ ሰብ። ተኽኢሉ ዳይረክተር ክገብር ዓቕሚ ዘለዎ ሰብ። ተዘይኮይኑ ግን ንኸማኻ ተዋሳኣይ እንድሕር እንዳተረኣኣኻ ሰሪሕካ ይእርመካ እዩ። ኣብዚኣስ ከምዚ ኣላ ይብለካ እዩ። ንዓኻ ይፍለጠካን እዩ። ጽቡቕ ኣለኹ ኢልካ ኢኻ ትሰርሕ። ብኸምኡ መጠን ምጹ። ሰኔን ወዲኦም ሰኔን። ማርታ። ማርታ፣ ሙሉእ ሽምኪ? ማርታ በርሀ። ኦኬ። ኣብዚ መድረኽ፣ ኣብዚ ናይ ድራማ ክንደይ ጌርኪ ኣለኺ? ዳርጋ ሕጂ ዓመት ገለ። ብትምህርቲ ዲኺ ኣቲኽዮ ዋላ ብልምዲ? እመሃር ኣለኹ ሕጂ። ትመሃሪ ኣለኺ? ኣብ መድረኽ ወጺእኺ ትፈልጢ? ኣይፈልጥን። ነዚ ናይ ምውሳእ ድሌት ቅጽል ድዩ ነይሩኪ? እወ። በቃ መሓዛይ፣ ሕጂ ክውስን እየ። ክሳብ መዓስ እየ ስምዒታተይ ክሓብእ? በቃ ክሓቶ ኣለኒ ሕጂ። ዋላ ሕጂ ዶ ክድውለሉ? በቃ ሕራይ ክድውለሉ እየ። ሄሎ። ዮኒ፣ ደሓን ዶ? ክረኽበካ እንድየ ደልየ። ኖ፣ ደሓን እየ። እሞ መዓስ ግዜ ፈሊኻ እኳ ንገረኒ። ኣብቲ ናይ ሰዓት 4። ኦኬ፣ ሓራይ። በቃ ኣብቲ ናይ ሰዓት 4 ክኸዶ እየ። ከየፍርሐኒ ቶክ ክብል ኣለኒ። ሄሎ ዮኒ። ኦኬ፣ ሓረ ጽበየካ። ዮኒ፣ ደሓን ዶ? ነይ፣ ደሓን እየ። እንታይ ድየ ክብለካ ደልየ? ኖ፣ ደሓን እየ፣ ደሓን እኮ። ተገዲስካ ኣብዘይ ክትቅበለኒ ተስፋ እገብር። በቃ። ክሳዕ ሕጂ ስምዒታተይ ሓቢአ ክመጽእ ጸኒሐ። ሕጂ ግን በቃ ኣፍቂረካ ኣለኹ። እንታይ ደኣ ስምዒት? ዝርእዮ ነበርክ ነብስኺ ሰሚዐ ነይርኪ። ክልተ ርእይቶ የብለይን ይበሃል እዩ። እዛ ስራሕ እዚኣስ ብጣዕሚ ሓንቲ ርእይቶ የብለይን። ብክልተ ነገር እዩ። ሓደ ብጣዕሚ ብልጽቲ ተደኣ ኮይና እንታይ ትብል? እዚኣ ብልጽቲ እያ፣ ርእይቶ የብለይን። ዋላ ሓንቲ ዘይብላ ኸ እንታይ ትብላ? ዋላ ሓንቲ ርእይቶ የብለይን። ስለዚ ኣነ ርእይቶ የብለይን። ማርታ ጥራይ ኣብታ ስቴጅ ደይባ። ሕጂ ዋላ ምድላው ኣይኮነን። ሕጂ ምድላው ካልእ እዩ። እንድሕር መጺኺ ኮይንኪ እተን ትብልየን ነበርክሲ ክተመሓላልፍየን ኣለኺ። እተን ዝበልክየን ዋላ ተጋገይ ዋላ ጋጋ በሊ፣ እተን ክትብልየን ዘለኺስ ክተመሓላልፍልና ኣለኪ። ሕጂ ብወየ እኮ ንነብስኺ ኸ ሰሚዕክዮ ዲኺ ኢለኪ። እስኺ ባዕልኺ ኸ ሰሚዕክዮ ዲኺ ነቲ ድምጺ? እንታይ ትብሊ ነርክሲ? ምኽንያቱ ወላ ሓደ ኣብዚኣ እቲ ካሜራማን ጥቓኺ ዘሎ ይሰምዐ፣ ኪዳነ ይሰምዐ፣ ባዕልኺ እውን ኣይሰማዕክዮን። ስለዚ ዓንተይ ጀማል ይብላ ነይሩ እዩ፣ ድምፂ እዩ። ድምፂ እዩ። ሕጂ እቲ ድምፂ ነቲ ኤክስፕሬሽን ዘስርሕ ኩሉ፣ ድሕሪ ድምፂ ዘየለ ኤክስፕሬሽን ኣይሰርሕን እዩ። ገለ ክትሓርቂ ከለኺ ገለ፣ እዚ ወላ ሓንቲ ነገር ክስታይ ኣይገበርክን። ቁሩብ ቁሩብ ሰሚዐክ እንደ። ሕጅስ እንታይ ኢልኪ? ሕራይ ድዩ ኢልኪ ዋላ ኣቢኪ? እንታይ ኢልኪ? ጆን ገና። ምሽ የፍቅረካ ኢልክዮስ ሰንቢዱ። እታ ምስንባዱስ ካባኺ ተጽበኹን፣ ኣነ ከማን የፍቅረክን እየ ድያ ነይራ ዋላ? እንድሕር ድምፂ ዘየለ ዋላ ሓንቲ ነገር የለን። እቲ ትብልዮ ዘለኺ፣ እቲ ዛንታኺ፣ እቲ ገለ ኣይስማዕን እዩ ማለት እዩ። ሕጂ ዋላ ሓንቲ ኢኺ ዘይበልኪ። እቲ ዝዓበየ ጌጋ ዝገበርክዮሲ፣ መምህር ናብዚ ንየማን ግበርያ መሓዛኺ ተዘይብለክሲ፣ ምስ መምህር ሰሎሞን ገብረ እግዚኣብሄር ኢኺ ትዋስኢ ነይርኪ። ናብኡ እዩ ጠሚትኩ፣ ዳርጋ ሕቖኺ ኢኺ ሂብክና። ሕጂ ኖ ንየማን ግበርያ ኢልኪ ሓጊዙኪ ማለት እዩ። ተረዲኽኒ? ንየማን ምስ ገበርኪ ኣትሊስት ገጽኪ ክንርእየኪ ጀሚርና። እተን ዘረባ ከኣኒ ምስ ናይ ከንፈርኪ ደሚርና ዲና ገለ ዲና ገለ ገለታት ሰሚዕና። ሕጂ መጀመርያ መሰረታዊ ነገር ድምፂ እዩ። እተን ዝበልክየን ኣይተደለኹን ኣይኮነን ኢልኪ ኢኺ ትድበሃል፣ ግን ከተስምዐና ኣይከኣልክን። እዚኣ ከኣ ኣይትኸይድን እያ ኣብ ድራማ ማለት እዩ። ተረዲኣትኪ? ትማሊ ነርኪ ዲኺ ኣብዚ? ነርኪ ዶ? ሰሚዕኪ ዶ ኸ? ርኢኽዮም ዶ? ድምጾም ከመይ ነይሩ? እንታይ ንብሎም ነርና ኣብ ድምጺ? ብኡ መሰረት ክትዳለዊ ነይርኪ። ኣብ ቀጻሊ። ኖቤል፣ ኖቤል ኣለም። እንታይ ማለት እዩ ኖቤል? ሽልማት፣ ፕራይዝ። ሽልማት ናይ ኣውራ ተወሳዳ ከም ሽምካ? ብዓቕሚ ዝከኣለኒ ክገብር እየ። ተዓዊተ ኸዓ ክወስዳ ማለት እዩ። ዓቕመይ ገለ ገለ ይኽእል። ተዋሳኣይ ወይ ከዓ ተወዳዳራይ እወ ክብል ዘለዎ። እወ ሕራይ። ስዕር እንድሕር ግን እቲኻላ ናጠራጠርካ ይትዕወት። 100% ክዕወት እዩ። ሽዑ ዕዳጋ ምስ ጸናሕካ ከምኡ። ካብ 1 ዓንተና ጸኒሖም ሰዓት ተረዳእሰ። ግን ዋላ እታ እወስ ዋጋ ስለ ዘይትወሃባ ክትብል ኣለካ። እስከ ብዛዕባ እንታይ ኢኻ ተዳሊኻ ዘለኻ? ኩሉ ንስኻ ትብሎ ትግርኛ ግን ብዛዕባ እንታይ ኢኻ? ክልተ ካራክተር እዩ፣ ፖሊስን ዶክተር። እቲ ዶክተር ዘይሕጋዊ ዝኾነ ነገር ሰሪሑ፣ እቲ ዘለዎ ማዕርግን ዋላ ነቲ ዘለዎ ነገር ተጠቂሙ ማለት እዩ። እቲ ሓደ ከዓኒ ከምቲ ኩልና ንፈልጦ ትርር ዝበለ ፖሊስ እዩ። ብድብድቦ ሕቶታት ዝሓትት፣ ንጹር መልሲ ከዓ ዝደሊ። እዚኦም ኣብ ኮስቲም ከመይ ኢልካ ሓንሳብ እንታይ ትገብሮም? እዚኦም ኮስቲም ዘለዎም እቲ ሕብሪ ፖሊስ እዩ ዝውክል። እቲ ዓይነት ካሙቻ ከዓ ኖርማል ካሙቻ እዩ። እቲ ዶክተር ክውክሎ ከሎ እዩ። ኣብቲ ኣክቲንግ ከዓኒ እቲ ዶክተር ክኸውን ከሎ ቆቢዕ ውፅኢ ይስራሕ። ሕጂ ውክልና ናይ ፖሊስ እዛ ቆቢዕ ኣላ። ክልቲኦም ከዓ ትውክሎም ትኽእል። ንሪኦ። ከመይ ሓዲርካ ዶክተር? ሓራይ እምበኣር ጽቡቕ። ናብ ስራሕና ክንኣቱ። መጀመርታ እዚ ንስኻ ባዕልኻ ዝሰራሕኻዮ ዘይሕጋዊ ዝኾነ መድሃኒት እዩ። ምኽንያቱ ናብ ህዝቢ ስለ ዝዘርጋሕካዮ ብገበን ተሓቲትካ ናብዚ መጺእካ ኣለኻ። ስለዚ ነዘን ዝሓተካ ሕቶታት ብልክዕን ብጽፉፍን ክትምልሰለይ ይደሊ። መጀመርታ ንምንታይ ዕላማ ሰሪሕካ? ካልኣይ ቦታ ስራሕ መንግስቲ ስለምንታይ ናብ ከምዚ ማዕበለ? እቲ ሳልሳይ ድማ ስለምንታይ ሕጋዊ ሰራሕተኛ ክንስኻ ዘይሕጋዊ ምዃኑ እናፈለጥካ ሕጋውነት ዘይተልብሶ? ስለዚ ነዘን ዝሓተካ ሕቶታት ብልክዕን ብጽፉፍን ክትምልሰለይ ይደሊ። Sì, ኢንስፔክተር፣ no hay problema። መጀመርታ እዚ መድሃኒት እዚ ክሰርሖ ከለኹ ህይወት ሰብ ንምድሓን ወይ ጥዕና ሰብ ንምሕላው፣ እቲ ካልኣይ ድማ ቦታ ስርሐይ መቋጸሪ ኣሞረ ወይ ድማ ዳስ ዋይ ገበርኩዎ። ስለዚ ብኸምዚ ተጠርጢረ ገበነኛ ኢኻ ተባሂለ እንድሕር መጺአ፣ ጽባሕ ናይ ንግሆ ኣብ ገዛይ ወይ ኣብ ብሸላይ ሬሳይ ተንጠልጢሉ ክጸንሓካ እዩ። እቲ ሳልሳይ ዕላማ መስርሒኡ ህይወት ሰብ ንምድሓን እዩ። ክኸይድ እንከለኹ ተበጊሰ ብስራሕ ተደሊኻ ኣለኻ ተባሂለ ናብዚ መጺአ። ስለዚ ህይወት ሰብ ምድሓን ከመይ ገይሩ ገበነኛ ከብለኒ ትኽእል? ገበነኛ ደብለኒ እንድሕር ኮይኑ ካብ ዓይኒ ሕጊ ውፅእ ኢልካ ክትሪኦ ከለኻ ብዓይኒ ፈጣሪ ገበን ኣይኮነን። ምኽንያቱ ህይወት ፈጣሪ ባዕሉ ይደሊ። እቲ ካልኣይ እቲ ብጀካ ትምህርቲ ትረኽቦ ፍልጠት ፈጣሪ ዝወሃበካ ዓቢ ትዕድልቲ እዩ ህይወት ሰብ ምድሓን። ስለዚ እዚ ገበነኛ ከብል ይኽእል? ጥዕና ክህልወካ መድሃኒት ትበልዕ ኣለካ። እቲ መድሃኒት ዝሰርሕ ድማ ትምርቕ ጠጠው ኢልካ ከዓ ትነብር። ተጋግየ። ንኽጽለል solo due minuto finito basta። ክቡር ቤት ፍርዲ፣ ሕቶታተይ ወዲአ ኣለኹ። እቲ መልሲ ናባኹም። ሕራይ ኖቤል፣ እቲ ፈተነ ጽቡቕ ማለትሲ፣ ሓደ ሰብ ክንዲ ክልተ ሰባት ኮይኑ ክዋሳእ እሞ ኸዓ ኣእማኒ ንክኸውን እቲ ዝመረፅካዮ ትሕዝቶ ክብድ ዝበለ እዩ። ኣነ ብኸምኡ ሳይ ምገበርኩ። ምክንያቱስ ብሓደ ኮይንካ ከመይ ጌርካ ሳይ ክትገብር ምሓሸ ነይሩ፣ ንዓኻ እውን መቐለለልካ። እንታይ ፀገም ፈጢሩልካ ምስለካ? ኣብ ኦድየንስ ዓይነ ስውራን ኣለዉ። እዚ ዝዛረብ ዘሎ ሰብ መን ምዃኑ፣ ዶክተር ድዩ ፖሊስ ዝዛረብ ዘሎ ክተሓዋወሶም እዩ። ድምፅኻ ኣይተቐየረን። ሓደ ዓይነት ድምፅኻ ተጠቂምካ ብኸመይ ክፈልይዎ ክእሉ? ተረዲእካ ኣለኻ ባህላይ? ድሓር በቲ ዝመረፅካዮ ርእይቶ ክንህብ እንተ ደኣ ኮይኑ ማለት እዩ። ካልኣይ ፖሊስ ኮይኑ ክመፅእ ከሎ ሴዳ ትሕዝ ነርካ። እንታይ ኢኻ ትሕዝ ዘለኻ? ኣብኡ ሰብ ከም ዘሎ ትርስዖ ነርካ። ሴዳ እንድሕር ሒዝካ እንታይ ሒዝካ ኣለኻ? ርእሱ ወይ መንኩብኻ ሒዝካዮ ዘለኻ ማለት እዩ። ተሲእካ ሴዳ ከምዚ ሒዝካ ትዛረብ ነርካ። እዋ፣ እዋ። ሕጂ ረሲዕካ ኢኻ፣ ሰብ ስለ ዘይብላ ከም ሴዳ ኢኻ ተጠቂምካላ። ሰብ ከም ዘለዋ ዘይኮነስ ከም ሴዳ ኢኻ ተጠቂምካላ። ኦኬ። ካልእ ዶክተር ክዛረብ፣ ዶክተር ኣብ ቤት ፍርዲ ወይ ከዓ ኣብ ቤት ፍርዲ እዩ ዘሎ፣ ክሱስ እዩ። እቲ ዝገበርካዮ ናትካ ኣወሳስኣ ካብ ናይ ፖሊስ ኣይፍለይን ነይሩ፣ እቲ ኣዘራርባ ማለት እዩ። ዋላ እቲ ኮንፊደንሱ ከመይ ይኸውን? እሱር ዋላ በደል ዘይብሉ ይኹን ተቐይድካ ኣለኻ እንድሕር ተባሂልካ ትዛረቦ እቲ ከም ድላይ ከም ናይ ፖሊስ ይኹን ነይሩ። እቲ ፖሊስ ከምኡ ዋላ እውን ኣብ ቤት ፍርዲ እንድሕር ኮንካ እሞ ደው ኢልካ ክትዛረብ፣ ዋላ ፖሊስ ከማን ደው ኢሉ፣ ምክንያቱ ኣብዚ ደያኑ ኣለዉ። ከም እንዳኸበልካ ይዛረብንኻ። እዛ ዝገበርካያ መጀመርታ ናይ ፖሊስ ነበሮ ኢንስፔክተር። ሕጂ እቲ ኢንስፔክተር ዋላ ምስ ዳኛ እንዳቐረበ ስለ ዝዘራረብ ፖሊስ ይንቀሳቐስ ነይሩ። ዋላ ንዕኡ ክኾነ ከሎ ምስ ዝዘራረብ ነይሩ። እቲ ዳኛ እውን ንእሽተይ ምንቅስቓስ ነይሩ። መን? እቲ ዶክተር። ዶክተር ክንቀሳቐስ ከምኡ ኢሉ ክንቀሳቐስ ኣለዎ ንፖሊስ? ንእሽተይ ምንቅስቓስ በዚሕዎ። ንሓደ ንእሽተይ ዘይኮነስ ዓቢ እንዲ በዚሕዎ። እንታይ ኢና ንብል ዘለና ሕጂ? እዛ ዝገበርካያ ኣነ እንታይ መሲሉ መጀመርታ ቤት ፍርዲ ምዃኑ መዓስ ይፈይጠ? ክቡር ቤት ፍርዲ ምሰልካ እምበር ሓደ ፖሊስ ወይ ሓደ ኢንስፔክተር ኣብ ኦፊሱ ዝምርምሮ ዘሎ ሳያ መሲላት ነይራ። ደሓር ግን ቤት ፍርዲ ምሰልካ ቤት ፍርዲ ከም ዘለዎ ሓደ ሴቲንግ ፈጢርካለይ። እንድሕር ከምኡ ነይሩ ኮይኑ ደው ኢሉ ብግቡእ እዩ። ክቡር ዳኛ ክዛረብ ከሎ ሕቶ ኣለኒ፣ ከምዚ፣ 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 ምስኡ ዘይኮነ ምስ ዳኛ ኢኻ ንዛረብ። ዋላ እቲ ፖሊስ ንሱ ኸዓ ንዳኛ እዩ ዝምልስ። ኣብ ቤት ፍርዲ ከምኣ እያ እቲ ሕጊ ዘሎ ማለት እዩ። ኣይንቀሳቐስን እዩ። ከምታ ዘለዋ እታ መልእኽቱ ወይ እተን ሕቶታቱ ንዳኛ እዩ ዝዛረብ እምበር ንዕኡ ከነዛርብ ኣይኮሎን እዩ። ናይቲ እሞ ናይ ዶክተር ከዓ ዝገበረ ከዓ ይኾል ነይሩ። ስለዚ እታ ሰይቲ ኣብ መጨረሻ ስለ ዝፈጠርካላ ነቲ ኩሉ ሒዝናዮ ነበርና ኣብ ኦፊስካ ይምርምሮ ኣለዎ ዝበልክዎ ፋሕ ኣቢሉለይ ማለት እዩ። እምበር እቲ ድምፅኻ ዋላ እቲ ምድላዋትካ ፅቡቕ ተዳሊኻ ከም ዝመፃኻ ኣብቲ ዳይሬክቲንግ ሕጂ ይፀገም፣ ናይ ዳይሬክቲንግ ፀገም ኣለዋ እታ ስራሕካ ማለት እዩ። ክምልኣሉ እታ ቤት ፍርዲ ምባልካ ዋላ ኢንስፐክተር ይኹን ብዘይ ፍቓድ ዳኛ ኣይንቀሳቐስን እዩ። ክንቀሳቐስ ተኾይኑ ናብኡ ሓበሬታ ክህብ ተደልዩ እምበር ኣብታ ዘለኻያ ኮንካ ደሓር ምስቲ ተመርማራይ ወይ ምስቲ ገበነኛ ኣይኮነን ፖሊስ ዝዛረብ። ተረዲካኒ? ምስ ዳኛ እዩ ዝዛረብ። ኣነ ክሓቶ ደልየ ዘለኹ ሕቶ ቀዳማይ እዚ መድሃኒት መዓስን ኣበይን ሰሪሕዎ፣ ስለምንታይ ሰሪሕዎ ኢሉ ነቲ ዳኛ እዩ ዝሓቶ። ሕጂ ጽብቕቲ ነርካሲ ድላይካ ተንቀሳቒስካ ምሽ ናትካ ኣብቲ ቤት ጽሕፈት ወይ ኣብ ክፍሊ መርመራ እዩ ዘሎ ኢልና ኢና ወዲእና ነርና። እታ ፋይናንስ ኣይተድልየካን ነይራ። እታ ክቡር ቤት ፍርዲ ገለ ዝበልካ ሳይ መድለየትካን ነይራ። ኣብ መርመራ ከም ድላይካ ክትንቀሳቐስ ትኽእል ኢኻ። ኦፊስካ እዩ ወይ ስራሕካ እዩ። ንዕኡ ከዓ ሕጂ እታ ዝጸገምካ እንታይ ከምታ መምህር ዝበላ ክልተ ሰባት ኮንካ ኣክንዲ ትዋሳእ ሓደ ኮንካ ናይ ክልተ ዓይነት ስምዒታት እንተተርእየና ምሓሸካ። ናይ ክልተ ካራክተራት ዘይኮነ ናይ ሓደ ሰብ ስምዒታት ክልተ እንተተርእየና ዝያዳ ነቲ ውድድር ንዓኻ መዐወተካ ማለት እዩ። ሕጂ እታ ዘቕረብካያ ግን ከምዛ ዝበለካ ዓይነ ስውር ክደግሞ ከይደግሞ ድምፂ ኣይቀየርካን፣ ምንቅስቓስ ኣይቀየርካን። ንኣብነት ናይቲ ዶክተር እኳ ጥልዕ ተተብሎ ወይ ናይቲ ገለ ክትፈላልዮም ነይርካ ነቶም ንርኢ ኸዓ በጀካ ነቲ ዓይነ ስውር ነቶም ንርኢ ምንቅስቓሱ ድምፂ ይፈለኻን ኢልካ እዩ። እሱ ብዓብዩ ንዓይነ ስውራን ናትካ ግን ሓንቲ እያ። እቲ ፖሊስን እትን ሓደ እዮም ነይሮም። ሕጂ ብሓንቲ ክትወዳደር ምሓሸካ። ድምፅኻ ፅቡቕ እዩ፣ ዋላ እቲ ምንቅስቓስካ ኮንፊደንስካ ፅቡቕ። ብቕዓት ምውሳእ ሙሉእ ኣለካ። እቲ ጌጋታት ንሱ ስለ ዝኾነ ከይደግሞ ኢለ። ስለዚ ኣብዘን ዝተዋሃባኻ ሕጂ ሓበሬት እተን ክስታይ ኣብአን ኣተኩር። ምክንያቱ ናይ ምውሳእ ክእለት ኣለካ፣ ዓቕምኻ፣ ድምፅኻ ገለመለ ኩሉ ነጎድጓድ እዩ ድምፅኻ። ከም ድላይካ ክትገብሮ ትኽእል ዓቕሚ ዘለዎ ድምፂ እዩ። ስለዚ በዛ ክስታይ ጌርካ እቲ ውፅኢት ኣብ ዝመፅእ እዩ። ሽምካ ኣላልየና፣ ክርስትያን መፂኻ ኣለኻ። ሽመይ መትከል ገብረትንሳኤ፣ ኣነ መተለየ ዘለኹ ሕሙም እስር፣ ኣብ ሕክምና ዝተኣሰረ። ውይ፣ ኣታ መን ደኣ ኣሲሩኒ? ውይ፣ ውይ፣ ኣታ ሰብ የለን። ውይ፣ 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 ኣታ መን ኣሲሩኒ? ኣታ ሰብ የለን። ኣንታ ፍትሑኒ። ውይ፣ እንታይ ኮይነ ከተኣሲረ ኣለኹ? ኣንታ ኣነ ጥዑይ እየ። ልዕሊ ሰበይ ጥዑይ። ውይ፣ ፍትሑኒ። ውይ፣ ውይ፣ ሰብ የለን። ኣንታ ፍትሑኒ! ወይ፣ ኣንታ ፍትሑኒ! ኣደይ የለኽን ኢኺ? ንዕባ ገለ ግበርኒ! ወይ፣ ወይ። ስሚ ጌርኪ ትቐትልኒ ዲኺ? ወይ። ቱ! ኣልግስለይ፣ ኣይበልዓክን፣ ኣልግስዮ። ወይ። ወረ ከምፅዮ። ችሊ! ከመይ ኢላ ክትሃድም? ጓልዛ ክልተ እግራ። ወይ። ወይ። ኣንታ ሰብ የለን ፍትሑኒ። ኣንታ ንዓኹም ውግኣት። ኣንታ ሰብ የለን ድዩ? ወይ። ወይ፣ ዶክተር መፂኡ። ኣንታ ቀትለኒ ይመስለኒ። እውይ። ኣንታ ጥዑይ ኣነ። እውይ። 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 ከምታ ዓንተወይ ጀማል ዝብላ ነበረ እዩ። ሕጂ ኣብ ተን ዲያሎግ ዝበዝሐስ ኣብ እውይን ሰብ የለን ድዩ? እውይን ሰብ የለን ድዩ? ኣብኡ ዝበዝሐ እቲ ግዜ ቀቲልካዮ ማለት እዩ። ዋላ እታ ደወልሲ ኣይምተደወለትን ነይራ። ምሉእ ትሕዝቶኻሲ መወዳእካዮ ነይርካ። ካልኣይ ልክዕ ምስቲ ተኣሲርካዮ ከም ምናልባት ኣነ ከም ዝተረዳእኒ ተጸሊልካ እዮም ኣሲሮምኻ ገዛ፣ ግን ኤክስፕሬሽን ኣይነበረን ምስኡ። እቲ ትገብሮ ነበርካ ክትወድቕ ዲኻ ገለ ተዳሊኻ፣ ኩለን ዋላ ነታ ክትበልዕ ከለኻ ኩሉ ትገብሮ ነበርካ ተዳሊኻ ትወድቕ፣ ተዳሊኻ ገለ ከምኡ እዩ ነይሩ ኣብቲ ክስታይ። ድሓር ምስቲ ትብሎ ትዛረቦ ነበርካ እቲ ኤክስፕሬሽን ከዓኒ ኣይነበረን። እንታይ ጽቡቕ ዝኸውን መስለካ? ዝኾነ ኣብቲ ሕጊ ናይ ጽሑፍ እንድሕር ከይድና፣ ኩሉ ዝኾነ ነገር መጀመሪ ኣለዎ፣ ማእከል ኣለዎ፣ መወዳእታ ኣለዎ፣ መደምደምታ። በዚአን ኢኻ ዝኾነ ስራሓት ዝቐርብ። ተረዲካኒ? ሕጂ ኣብ መጀመርያ ክንጅምር ከለና ሓደ ነገር ነተንብህ ንሰብ። መሰተንባህና ኣብቲ ማእከል ከኣ ይዓቢ። ወይ ብግርጭት ይዓቢ ወይ ገለ ኣብ ላዕሊ ነገር ይበጽሕ። ኣብቲ መደምደምታ ከኣ ፍታሕ መጽእ እዩ። ሕጂ ዋላ ሓንቲ ነገር ኣይረኣናን። ምኽንያቱ ውይ ኣደ ከይደግሞ እቲ ናቱ ናይ ሰሚር ዝበሎ ልክዕ እሰን እየን። ሕጂ ዝኾነ ዝምዕብል ነገራት ኣይረኣናን። ኣብኡ ኢኻ ተዋሳኣይ ትሪኦ። ኣብኡ እዩ እቲ ምስኡ ትኸይድ፣ እንዳተኸታተልካዮ ትኸይድ። ይጅምር፣ ይኸይድ፣ ይዓቢ፣ ኣልዒልዎ ዘሎ ርእሲ ይዓቢ፣ ደሓር ከኣ መደምደምታ ፍታሕ የምጽእ። ያ፣ እዚአን ስለ ዘይረኣናየን ሕጂ ኣበየናይ መንገዲ እየ ክመዝነካ? ድምጽኻ ኦኬ ይስማዕ እዩ። ተረዲካ ኣላ? እቲ ገለ ምንቅስቃስ ትገብሮ ነበርካ፣ እቲ ናይ ገጽ ምስቲ እውይ፣ ኣታ ሰብ የለን ድዩ ትብሎ፣ እተን ቃላት ውሒደናኻ እየን፣ ኣይትኽእልን ኢኻ ትግርኛ ትመስል። በቲ ማለትሲ ሓደ ቻይናዊ እንድሕር ሂብካዮ፣ እተን ክጥቀመለን ዝኽእል ዝሓዘን ጥራሕ እዩ ዝዛረብ። ከምኡ ዓይነት ኮንካ። ብዙሕ መግለጺ ነይርካ። ውሒዱኒ እቲ ተኣሽሙ። ደሓር ተጸሊሉ፣ ተኣሲሩስ እታ ዛንታ ኣሲሮሞ ከይዶምሲ ምስ ተበራበረስ ከም ተኣሰረ ርእዩ ተወዲኣ። ብድሕሪኡ ዝመጽእ ዋላ ሓንቲ ሓድሽ ነገር ኣይረኣን። ሕጂ ከምኡ ክኸውን ኣለዎ። ስቴፕ ሓልዩ ክኸይድ ኣለዎ። ከፈትሸካ ንዓኻ። እንታይ ኮይኑ ተሰሚዕኒ ምስለካ? በዚ ክትሓልፍ ጸኒሕካሲ ንዓ ተዋስኦ ኣሎ፣ ኣብዚ ውድድር ኣሎ እሞ ንዓ ተወዳደር ተባሃልካ። ምኽንያቱ ኣይኮነን ዶ ኣብ ስነ ጥበብ ዘሎ ሰብ፣ ዝኾነ ተዓዛባይ ንሓደ ሰብ ተዋሳኣይ ኣብ መድረኽ ክዋሳእ ከሎ ክንደየናይ ምድላዋት ከም ዝገበረ ኣብኡ ከሎ እዩ ዝፈልጦ፣ በታ ዝሰርሖ። ስነ ጥበብ ከኣ ፍረ ጻዕርኻ እዩ ዝበካ እምበር፣ ኣነ ጸገም የብለይን ኣብ ዝኾነ ነገር ክዋሳእ እየ ዝበሃል ነገር የለን። እቲ ዝዓበየ ቀሊል ዝመስል ሞያ ግን ከቢድ ምውሳእ እዩ። ቀሊል መስል ክትሪኦ ከለኻ ኩሉ ሰብ ዝገብሮ ኮይኑ ይስምዓካ። ንዓኡ ኣብ መድረኽ ደይብ ተይልካያ ግን እቲ ዝኸበደ ሞያ ምውሳእ እዩ። ስለዚ ኣይደኸምካን ኣይጸዓርካን። ዋላ ሓንቲ ስቶሪ የብሉን እቲ ዛንታ፣ ዋላ ሓንቲ ፕሮግረስ የብሉን። ካብ ንእሽተይ ናብ ዓቢ ዝዓቢ ነገር የብሉን። ናይ ኣእምሮ ሕሙም ኮንካ ወይ ንሰብ ከተብክዮ ኣለካ፣ ከተደንግጾ ኣለካ፣ ወይ ከተስሕቆ ኣለካ፣ ወይ ከተገርሞ ኣለካ። ሰለስቲኡ የለን። ስለዚ ምድላዋት ኣይገበርካን። እታ ዝቐለለት እንታይ እያ እስከ? ክዳውንተይ ቅይር ኣቢለ በዚኣ ለጒመ ከምዚኣ ገይረ ድሓን ርእሰይ ኣሲረ ጽሉል ክመስል እኽእል እየ። ከምኡ ይኮነን። ክትደኽመሉ ኣለካ፣ ተደኺምካ ከዓ ስነ ጥበብ ከዓ ፍረ ፃዕርኻ ህበካ። ስለዚ ኣይተለማመድካን ብዙሕ ኣይፀዓርካሉ እምበር ክትሰርሕ ትኽእልካ። ድምፅኻ ንፁር እዩ፣ ክትዋሳእ ትኽእልካ። ትዛረቦ ዝነበርካን ገፅካን በበይኑ ስለ ዝነበረስ ዋላ ሓንቲ ኣነ ርእይቶ የብለይን ካብዚ ንላዕሊ። ኣብ ቀፃሊ።